ሓላፊ ስላ ሰራዊት ትግራይ ዝነበረ ኮሎኔል ተወልደ ገብረትንሳይ ተወልደ ዕንበብ ካብ ሓላፍነቱ ከም ዝተኣገደ ተፈሊጡ ኣብ ጊዜያዊ ምምሕዳር ኮይኑ ንሓሳብ ጀነራል ታደሰ ወረደ ከም ዝድግፍ ዝንገረሉ ዝነበረ ሓላፊ ስለያ ኮሎኔል ተወልደ ዕንበብ ኣብዚ ሕዚ እዋን ካብ ሓላፍነቱ ከም ዝተለዓለ ተፈሊጡ ኣሎ። ከምኡውን ኣማኻሪ ጀነራል ታደሰ ወረደ ዝነበረ ኣይተ ኢሳያስ ታደሰ ካብ ስርሑ ተኣጊዱ ተባሂሉ ኢሳያስ ታደሰን ኮሎኔል ተወልደ ዕንበብን ካብ ስራሖም ተባሪሮም ማሃዮም ተቋሪጹም ዝነብሩሉ ናይ መንግስቲ ገዛን መኪናን ተመንጢሎም ከምኡውን ሓለውቶም ከም ዝተለዓሉ ሕዚ ዝወፁ ሓበሬታታት ኣመልኪቶም ክልቲኦም ሓለፍቲ ቀንዲ ደገፍቲ ጀነራል ታደሰ ወረደ ከም ዝነበሩ ዝሕብሩ ፍልፍላት ክሳብ ቀረባ እዋን ካብ ዝነበሮም ሓላፍነት ከይተለዓሉ ጸኒሖም እዮም። እንተኾነ ካብ ፕሬዝደንትነት ምስ ዝተኣለዩ ጀነራል ታደሰ ከምኡውን ኣብ ኣዲስ ኣበባ ምስ ዝርከቡ ገለ ተጋሩ ኣመራርሓን ብልጽግናን ብምርኻብ ሓበሬታ ኣሕሊፎም ብምሃብ ክኽሰሱ ጸኒሖም እዮም። ብፍላይ ኮሎኔል ተወልደ ዕንበብ ሓላፊ ስላይ ኮይኑ ምሽጥር ሰራዊት ትግራይ ንጻልእ ኣሕሊፉ ይህበሎ ተባሂሉ ዕላው ብዘይኮነ መንገዲ በተደጋጋሚ ክኽሰስ ጸኒሑ እዩ። ከምኡውን ናብ ኣዲስ ኣበባ ኸይዱ ተባሂሉ ብዙሕ ግዜ ተወሪሉ ነይሩ እዩ። እንተኾነ ኮሎኔል ተወልደ ዕንበብ ናብ ኣዲስ ኣበባ ከም ዘይከደን ኣብ ስርሑ ከም ዝርከብን ቅድም ክብል ናብ ሚድያ ወፂኡ መብርሂ ምሃቡ ይዝከር። ኮሎኔል ተወልደ ዕንበብ ሓደ ግዜ ምስ ድምፂ ወያነ ኣብ ዘካየዶ ቃለ መሕተት ኣብ ትግራይ ብፍላይ ድማ ኣብ ውሽጢ ኣመራርሓ ህወሓት ኣለው ዝበሃሉ ጸገማት ምቅልዑ ብዙሕ ኣይተፈትወሉን። ኮሎኔል ተወልደ ዕንበብ ኣብ ፕሪቶርያ ኸይዶም ስምዕ ካብ ዝፈጸሙ ተወከልቲ ትግራይ ሓደ እዩ።